ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድሚ ትዕዝብቲ መበል 13 መድረኽ ዙር ፈረንሳ ሒዝና መጺና ኣለና። ንምክትታልኩም ብኽብሪ ንዕድም። ሓሙስ 16 ሓምለ ንናይ ቅጽበታዊ ውድድር ተቐዳደምቲ ትጥዕም መበል 12 መድረኽ ዘካየደ ዙር ፈረንሳ፣ ዓርቢ 17 ሓምለ ዓቐብ ናይ ምሕኳር ልዑል ዓቕሚ ንዘለዎም ተቐዳደምቲ ተሰርዐት መበል 13 መድረኽ ከካይድ እዩ። እዛ 205.8 ኪሎ ሜትር ትሽፍን መድረኽ፣ ዋላ እኳ ነቶም ናይ ዓቐብ ተቐዳደምቲ እትጥዕም መድረኽ እንተኾነት፣ ዝበዝሐ ክፋላ ግና ጎልጎል እዩ። ተቐዳደምቲ ካብታ ጎሎ እተባህለት ዓዲ ተበጊሶም ክሳብታ ኣብ 137.5 ኪሎ ሜትር ናይ መንጎ ጸወታ ቅጽበታዊ ውድድር ሰሪዑላ ዘሎ መሊሰይ ዝተባህለት ዓዲ ዝበጽሑ ኣብ ጎልጎል እዮም ክዝውሩ። እዛ ናይ መንጎ ጸወታ ቅጽበታዊ ውድድር ካብ መበገሲ ቦታ ምስ ዘለዋ ኣዝዩ ነዊሕ ኪሎ ሜትር ነቶም መጥቃዕቲ ክገብሩ ዝደልዩ ተቐዳደምቲ ተተባቢዓ። ኣሽንኳይዶ ኣብ ከም ዝበለ ነዊሕ ኪሎ ሜትር ኣብተን ናይ መጀመርያ 40 ወይ 30 ኪሎ ሜትራት ዝተሰርዓ ኢንተርሚዲየት እኳ ካብ ምፍላም ውድድር መጥቃዕቲ ብዝገብሩ ተቐዳደምቲ እዮም ክኽሰበለን ንዕዘብ ዘለና። ንኣብነት፣ ትማሊ ሓሙስ ኣብ ዝነበረት ናይ መበል 12 መድረኽ ናይ መንጎ ጸወታ ኢንተርሚዲየት ኣብ መበል 45.5 ኪሎ ሜትር ተሰሪዓ ዝነበረት እያ። ተቐዳማይ ኢንተርማች ባፓቲስተ ቬስትሮቨር ከኣ ብኣግኡ ሃዲሙ ተዓዊቱላ። ቬስትሮቨር ሓደ ካብቶም ኣብ ናይ ሎም ዓመት ዙር ፈረንሳ ኣብ ተፈላለየ መድረኽ ካብ ፈለማ ውድድር ቅልጡፍ መጥቃዕቲ ዝፍጽምን ዝለዓለ ናይ ኢንተርሚዲየት ነጥቢ ክወስዱ ካብ ዘለውን ተቐዳደምትን ሓደ እዩ። ሎም ዓመት ምስታ ቢንያም ዝነበራ ኢንተርማርች ሓቢራ ሎቶ ኢንተርማርች ተባሂላ ዘላ ጋንትኡ ቀዳማይ ዕላማ ብመንገዲ ኣርናው ደሊ ብቕጽበታዊ ውድድር መድረኽ ምዕዋት እዩ ነይሩ። እንተኾነ ሓደ ካብቶም ኣብዚ እዋን ዘለዉ ብሉጻት ቮላጅታታት ዝኾነ ኣርናው ደሊ ኣብ ቀዳሞት መድረኻት ብሰንኪ ዘጋጠሞ ናይ ጥዕና ጸገም ካብ ውድድር ብምእላዩ ጋንትኡ መደባታ ክትቅይር ተቐሲባ ኣላ። እዛ ጋንታ መደባታ ቀይራ ሓንቲ ካብተን ተቐዳደምትን ብኣግኡ መጥቃዕቲ ፈጺሞም ናይ ኢንተርሚዲየት ነጥቢ ኣብ ምእካብን ኪንዮ ድማ ዕድል እንተረኺቦም መድረኽ ናይ ምዕዋትን ተኽእሎ ሒዛ ትጓዓዝ ኣላ። ኣብ ሻምነይቲ መድረኽ ከም ንዝክሮ ተቐዳማ ሊያም ስሎ ካብ ፈለማ ምስ ሰለስተ ተቐዳደምቲ ሃዲሙ ካብኦም ተፈሊኻ ክሳብ ናይ መወዳእታ 1.3 ኪሎ ሜትር በጺሑ ንዓወት ተቓሪቡ ምንባሩ ኣይርሳዕን። እዛ ጋንታ ሕጂ እውን ኣብተን ተሪፈን ዘለዋ ናይ ጎልጎል መድረኻት ተመሳሳሊ ስጉምቲ ክትወስድ ትጽቢት ይግበረላ። ብሓፈሻ ኣብታ ትማሊ ነበረት ፓፓስቲተ ተዓወተላ ናይ መንጎ ጸወታ ቅጽበታዊ ውድድር ፔደርሰን፣ ያስፐር ፊሊፕሰን፣ ማክስ ካንተር፣ ቢንያም ግርማይ ተመራሪሖም ምእታዎም ይዝከር። በዚ ድማ ዛጊት ብዘይካ ኣብታ ኣብ መኽፈቲ ውድድር ዝነበረት ናይ ጋንታ ናይ ግዜ ውድድር ናይ መንጎ ጸወታ ኢንተርሚዲየት ዝነበራ መድረኽ ምስታ ትማሊ ዝተኻየደት መበል 12 መድረኽ ሓዊስካ ኣብ ዝነበራ 11 ናይ ኢንተርሚዲየት ቅጽበታዊ ውድድር ማድስ ፔደርሰን ብድምር 198 ነጥቢ ብምርካብ ዝለዓለ ከሲቡ ኣሎ። ቢንያም ግርማይ 140፣ ያስፐር ፊሊፕሰን 136 ነጥቢ ካብዚ ናይ መንጎ ጸወታ ቅጽበታዊ ውድድር ረኺቦም። ካብዛ ናይ ኢንተርሚዲየት ቦታ ተቐዳደምቲ ናብታ 5.1 ኪሎ ሜትር ዝንውሓታ ናይ ሰለስተ ካታጎሪ ዓቐብ እዮም ከምርሑ። እዛ ኣብ 678 ሜትሮ ልዕሊ ጽፉፍ ባሕሪ ትርከብ ዓቐብ ማእከላይ ገምጋም መጠን ምንቅዕራራ 4.8 ሚእታዊት እዩ። ተቐዳደምቲ ከኣ ብኣስታት 4 ኪሎ ሜትር ዝንውሑ ቁልቁለት ኣቢሎም ናብታ ናይዛ መድረኽ ዝተረረት ዓቐብ ከምርሑ እዮም። ኣብ 1170 ሜትሮ ልዕሊ ጽፉፍ ባሕሪ ትርከብ ዝበረኸት ቦታ ናይዛ መድረኽ ዝኾነት ኣብ ባሎን ዲኣሰለስ ዝተባህለት ዓዲ ትርከብ ዓቐብ ናይ ሓደ ካታጎሪ እያ። 1.9 ኪሎ ሜትር ዝንውሓታ ኣብ ማእከላይ ገምጋም መጠን ምንቅዕራር 6.8 ሚእታዊት ዘለዋ እዩ። ኣብዛ ናይ ሎሚ መድረኽ ዝተረረት ዓቐብ ባሎን ዲኣሰስ ቅድሚ 121 ዓመታት ንፈለማ ግዜ ኣብ ዙር ፈረንሳ እተኻተተት ሓንቲ ካብተን ተረርቲ ዓቐበታት እያ። ኣብዛ መድረኽ ጸወታ ክጸሉ ዝኽእል ብዙሕ መጥቃዕትታት ከጋጥም ዝኽእል እኳ እንተኾነ፣ እታ ቀንዲ ነዛ መድረኽ ክትጸሉ ትኽእል ግና እዛ ናይ ሓደ ዘመን ምትእስሳር ምስ ዙር ፈረንሳ ዘለዋ ናይ ሓደ ካታጎሪ ዓቐብ እያ። እቶም ኣብ ከምዚ ብራኸ ነዊሕ ኪሎ ሜትር ተሪር ምንቅዕራርን በርቃዊ መጥቃዕቲ ክፍጽሙ ዝኽእሉ ተቐዳደምቲ ድማ ክረብሑላ ዝለዓለ ተኽእሎ ኣሎ። ብመንጽሩ ኣብዚ ዓቐብ ተረፈ ናይ መጥቃዕቲ ተቐዳዳማይ ድማ ዳግማይ ዝተነጽፈሉ ግዜ ሕውዩ ንዝሃደሙ ተቐዳደምቲ ከርክብ ዘለዎ ተኽእሎ ዝወሓደ እዩ። ዋላ እኳ ኣብ ስፖርት ብፍላይ ድማ ኣብ ቅድም ብሽክለታ ዝተፈላለየ ብርቂ ክስተታት ከጋጥም ዝኽእል እንተኾነ፣ ብሓፈሻ ግና በዳህነት እዛ ዓቐብ ንኣጋር ስቓይ ትፈጥር ኣዝያ መራር ዓቐብ ምዃና ኣይዝንጋዕን። ብፍላይ ነቶም ኣብዛ ቦታ ግዜኦም ሓልዮም ጥራይ ክሓኽሩ ትጽቢት ዝግበረሎም ናይ ሽኳ ተቐዳደምቲ። ልዑል ቁጽር ብሽክለታን ጥንቃቐን ዝሓትት ኣስታት 18 ኪሎ ሜትር ዝንውሓቱ ቁልቁል እዛ ዓቐብ ምስ ተወርደ፣ ዝተረፈ ኣስታት 10 ኪሎ ሜትር ጎልጎል ብምዃኑ፣ ኣብዛ ዓቐብን ኣብ ምውራድ ቁልቁለትን ግዜ ከሲቦም ዝሃደሙ ወይ ዝሃደመት ጉጅለ ኣብ ናይ መወዳእታ መዛዘሚ ክትበጽሕ ዝለዓለ ተኽእሎ ኣሎ። ምናልባት ገለ ተቐዳደምቲ ብሓባር ኣብ መዛዘሚ እንተበጺሖም ከኣ ብቕጽበታዊ ውድድር ክትዛዘም ትጽቢት ኣሎ። እንተዘይኮይኑ ኣብዘን ከምዚ ዓይነት ናይ ኩርባታት ወይ ሂል ስቴጅስ መጥቃዕቲ ክፍጽሙን ክዕወቱን ዝኽእሉ ተቐዳደምቲ ብዘይተቓጻጺ ክዕወቱላ ትጽቢት ኣሎ። በዚ ድማ ድማ ነዛ ኣብ ናይ ሎም ዓመት ዙር ፈረንሳ ዝነውሐት መድረኽ ክዕወቱላ ትጽቢት ዝግበረሎም ተቓደምቲ ተባዕን ቆራጽን ውሳኔ ዝወስዱ ተቓደምቲ እዮም። ኣብዛ መድረኽ መዛዘሚት ኮይና ዘላ ቤልፈረስ ዝተባህለት ዓዲ ድሕሪ ነዊሕ ዓመታት እያ ኣብ ናይ ዙር ፈረንሳ ካላንደር ትኣቱ ዘላ። ንድሕሪት ምልስ ኢልና ናብ 1978 ከም መዛዘሚ ኮይና ንዝተሰርዓትሉ ውድድር ምስ እንዝክር፣ ቤልጂማዊ ተቓዳማይ ማርክ ደይመር ንሆላንዳዊ ተቓዳማይ ጃን ራስ ብሽኳ ረቲዑ ቀዳማይ ኣትዩላ ነይሩ። ሎሚ ድሕሪ 48 ዓመታት ከ መን እዩ ክዕወተላ? ብመጥቃዕቲ ዶ ወላስ ብሽኳ? ጽባሕ ዝምለስ ሕቶ እዩ። ነዛ ኣብ 2400 ሜትሮ ብራኸ ኣብ ዘለዎ ቅርጺ መሬት ተሰሪዓ ዘላ ናይ ኩርባ መድረኽ ክዕወቱላ ተገሚቶም ዘለዉ ተቓደምቲ፣ ከምቲ ልዕል ኢሉ ዝተገልጸ ዓቐብ ናይ ምሕኳር ዓቕሚ ዘለዎም ናይ ምጥቃዕቲ ተቓደምቲ ብሬክ ኣዌይ ስፔሻሊስት እዮም። እቲ ዝዓበየ ሕቶ ግና ንታዲ ፖጋቻ ዝሓዘት UAE ኢማራትስ፣ ንዮናስ ቪንጌጋር ዝሓቖፈት ቪዝማ፣ ንሬምኮ ኤቨነፖል ዝሓዘት ሬድ ቡል ዝርከበን ናይ GC ማለት ናይ ብጫ ማልያ ጋንታታት እንታይ ክውስና ዝብል እዩ። ምኽንያቱ እዛ መድረኽ ክሳብ ናይ መወዳእታ ዓቐበታት ጎልጎል ብምዃና፣ ኩሎም ተቓደምቲ ብሓባር ክመጹን ኣብታ ዘላ ቀዳመይቲ ዓቐብ ድማ እቶም ሓኾርቲ ክፈላለዩ ትጽቢት ስለ ዘይግበረሎም፣ እትስዕብ ዝነውሐት ዓቐብ ናይዛ መድረኽ ዓቐብ ባሎን ዴ ኣላስ ከኣ ኣብታ ታዴ ፖጋቻ ሒዝዋ ዘሎ ብጫ ማልያ ፍልልይ ክትፈጥር ትኽእል እያ ዝብል እምነት እንተልይወን ጥራየን ነዛ ጸወታ ብናተን ፍጥነት ክቕልስኣ ክፍትና። እንተዘይኮይኑ ካብቶም ናይ GC ተቓደምቲ ወጻኢ እዮም ፓንቸር ዝበሃሉ ከም በዓል ማቲው ቫንደርፖልን ቶም ፒድኮክን ነዛ መድረኽ ክዕወቱላ ዝለዓለ ግምት ተዋሂቦም ተሓጽዮም ዘለዉ። ብሓፈሻ ኣብዛ ሓኾራይ ብዘይ ፍርሓት ቁልቁለት ክንወርድ ዝኽእል ተቓዳማይ ክዕወተላ ዝኽእል መድረኽ ማቴይ ሞሆሪች፣ ሮማን ግሬጎር፣ ማቲያስ ቫቲች፣ ኩዊን ሴሜነስ፣ ኬቨን ቫኩሊን፣ ፊሊፖ ጋና፣ ማንጉስ ኮርት፣ ሚካኤል ማቲውስን ኣሌክስ ባይንዳይን ክዕወቱ ተገሚቶም ኣለዉ። ገለ ምንጭታት ከኣ ኣብ ከምዚ ቅርጺ መሬት ናይ ምዕዋት ዓቕሚ ከም ዘለዎ ንዝገልጾ ማድስ ፐደርሰን ሓጽየንኦ ኣለዋ። ዓንተር ቅድም ብሽክለታ ዓለም ታዴ ፖጋቻ እውን ወላ እኳ ከምቲ ዝብርሆ ዝተኣሳሰር ዓቐበታት ዘለዋ መድረኽ ኣይትኹን፣ ፍልልዩ ከግፍሓላን ንመበል 25 ናይ መድረኽ ዓወት ዙር ፈረንሳ ከመዝግበላ ከም ዝኽእል እንተኣሚኑን ክዕወተላ ድሕር ኣይክብልን እዩ። ዛጊድ ድሕሪታ ቲም ሚለር ተዓወተላ መበል 12 መድረኽ ኣብ ማልያታት ዝመጸ ለውጢ የለን። ንብጫ ማልያ ታዲ ፖጋቻ ለቢሱ ኣሎ። ቪንጌጋርድ 3 ደቂቕን 36 ካልኢትን ድሒሩ ስዕቦም። ንማልያ ኣንበሳ ዓቐቡን ፖጋቻ ብ42 ነጥቢ ለቢስዋ ዝርከብ ቪንጌጋርድ 27 ነጥቢ ኣዋሂሉ ይኽተሎም። ንጻዕዳ ማልያ መንእሰያት ድማ ኩዋን ኣዩሶ ሒዝዋ 13 ካልኢት ድሒሩ ፖል ሴክሳስ ይኽተሎም። ንቐጠልያ ማልያ ትማሊ ታሽዓይ ዝኣተወ ማድስ ፐደርሰን እዩ ብ357 ነጥቢ ዓቂብዋ ዘሎ። ኣብቲ ውድድር ራብዓይ ዝኣተወ ቢንያም ብ317 ነጥቢ ማለት ብናይ 40 ነጥቢ ፍልልይ ይኽተሎም። ያስፐር ፊሊፕሰን ብ313 ንሳልሳይ ግዜኡ መድረኽ ተዓወተ። ቲም ሚለር ድማ ብ307 ነጥቢ ራብዓይ ደረጃ ሒዙ ኣሎ። ከምቲ ልሙድ ጽቡቕ ዕድል ንቢንያም ግርማይ፣ ኣብ ዝቕጽል ቅድመ ትዕዝብቲ የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።